ባንክ ኤርትራ ካብ ባንክታት ወጻኢ ኣብ ኢድ ውልቀ ሰባትን ትካላትን ብዛዕባ ዘሎ ዓቐን ዘይብሉ ባጤራ ናቕፋ ሕጋዊ መተሓሳሰቢ ኣውፅኡ ሙሉእ ትሕዝቱ ይስዕብ ሕጋዊ መተሓሳሰቢ ነፍስ ወከፍ ዜጋ ይኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ መሰል ጥራይ ዘይኮነ ግን ጉባኣት ምፍጻሙን ናይ ግድን እዩ ሃገራዊ ባጤራ ካብ ባንክታት ወጻኢ ኣብ ኢድ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜን ክትሓዝ ሕጋዊ ይኮነን በዚ መሰረት ካብ ባንክታት ወጻኢ ተታሒዙ ዘሎ ባጤራ ናቕፋ ክሳብ ዕለት 31 ሐምለ 2026 ናብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውዎ ሕሳብ ዘይብሎም ድማ ሕሳብ ከፊቶም ኣታዊ ክገብርዎ ንሕበር እዚ ምስ ዘይግበር ግን ሕጋዊ ስጉምቲ ክውሰድ ምዃኑ ነፍልጥ ባንኪ ኤርትራ